ዋ! ኣቲ ንስኺ ኣብዚ መጺኺ ክትድቅሲ? ማዋር ዳምቦ ሆቴል እዚ ብዝመጻኽዮ ብዚ ግምስስ ግምስስ ኢልኪ ትድቅሲ። በስመ ኣብ። ኣታ ሓንጣል፣ ንምንታይ ኢኻ ተኣፍቲ ኣደብ ደይተትሕዞ? ኣነ ሓንጣል ዶ? ትውሕጦ ትበል ኳስ ትጎስሙ። ድማ ኸኣ ኣደብ ግበር ክትብለኒ፣ ንስኺ ንባዕልኺ ኣደብ ትፈልጢ ዲኺ? ተቖንጥየ እንድየ ዝዓበኹ ግዲ። ኣነ ዘይፈለጥኩዋ ንኣደብ ደኣ መን ክፈልጣ ኢልካ ትጽበ? ምዃን ንስኻስ ደሓን ለሚድናካ ኢና። ነዛ ብርኽቲ ሚካል ጓልና ደኣ ካብታ ዓዘራ ዘረባኻ ከይትምህራ ከብድና ኢና ንሓቁፍ ዘለና። ኣቲ ማማ ደሃብ መዓረይ፣ ደሓን ብኣይ ስቕ ሰኒ። ሓወቦይ ከኣ ገዛ ከይከዕሪ ክብለኪ ከሎ እኮ ደስ ይሓሊልኪ እዩ። ኣየ ኸየይ ሚካል ጓለይ፣ እዛ ርግእቲ ስጋ ቆንጢያትኪ እምበኣር ንሓወቦኺ ዘረባ ተመዓራርይሉ ኣለኺ። እምበርከ ንስኺ ተሓሰብኪ ኢኺ፣ እዚ ኦፊቸኒ። ኣብዚ ከምዛ ኢልክያ ዘለኺ ደቂስኪ ከለኺ ሓደ ጋሻ ተዝመጽእ እኮ ምተደናገረ ነይሩ። ኣይኮይነ ኢለ ድዳናገር። ዋ፣ ደቂስኪ ተሪእኪ ደኣ ኣበየናይ ፔንሶን እየ ኣትየ ይብል ግዲ። ኣንቲ ማማ ደሃበይ፣ ሃንደበት እኮ ድቃስ ጠሊምኪ። ከባቢ ልኪ ኢኻ ዘሎ ተጸሊእኪ ድዩ? እንታይ ደኣ ስለ ዝተጸላኣኒ እንዳኣለይ ብዚኣ ሳሎን ሓንሳእ ጎቦ ኮይነ እምበሪ፣ ኣየናይ መዓልቲ ደኣ ኣብዚ ቤት ጽሕፈትኩም መጽየ ደቂሸ እፈልጥ? ዋይ። እሞ ተሓሚምኪ ደኣ ሕክምና ዘይትኸዲ? መድሃኒት ውሒጠ እንዲ። እንታይ ዲኻ ሓሚምኪ? እዋይ፣ እንታይ እሞ ክብለካ እየ? እዚ ርእሰይሲ፣ እዚ ርእሰይ ኣብ ክልተ ትርብዕ ድብል ዘሎ ኮይኑ ዝስምዓኒ። ሽዲ በሊ። እዚ ብራኸይከ ኣንኳይ ንሰብሲ ንዕጨርኒ እኳ ኣይትትምነየሉ፣ እዚ ዶ ይበሃል ቅርጥማት እዩ። ቅርጥምጥምጥምጥምጥምጥምጥም የብለኒ። እዋ፣ እሞ ንቕሎ ንቕሎ እዩ ኮይኑ ዘበሉ። ጽናሕ እንደ ግዳ ክወድኣልካ ናበይ ኢኻ ትነቅል? ዋይ፣ እዚ ሕቖይከ፣ እዚ ሕቖይ፣ እዚ ሕቖይ፣ እዚ ሕቖይ፣ እዚ ሕቖይ ኣብ ክልተ፣ እቲ ሓደ ናብዚ ገጹ፣ እቲ ሓደ ናብዚ ገጹ ግምዕ ድብል ዘሎ ኮይኑ ይስምዓኒ። እሞ እንታይ ደኣ ትጽበዪ ኣለኺ? ስእሊ ዘይትስኣሊ? ዋይ፣ ኣቲ ጓለይ፣ እንታይ ድብለኒ ዘሎ እዚ ኣርኪቡ? እንታይ፣ ናይ ምንታይ ስእሊ ኢኺ ድስኣል? ዋይ ለከ፣ ንመርድእ። ንርእስኻ ግበረልካ፣ ንርእስኻ ግበረልካ። ዋይ፣ ኣቲ ታኽትር፣ ነዛ ዓለም ከይመለኽዋስ ነዛ ሞተይ ክትምነይ? ኣነኸ ነዛ ዓለም ኪሕ ኢላሃኒ ዶ ኢለካ እየ? ሆይ ለከ ደኣ ዘይትሰምዖ ዶ ይብላዕ? ኣንቲ ማማ ደሃበይ፣ እዞም ኩሎም ጠቐስክዮም ቃንዛ ከስምዑኺ ተለውስ ኣብዚ እንታይ ትገብሪ ኣለኺ? ሕክምና ዘይትኸዲ? ዋይ፣ እዚ ኸለኒ እንታይ ክባቑፂ ሕክምና ዝኸድኩ? ዋ፣ ኣንቲ እንታይ ሒዛ? ዋ፣ እዚ ደኣ ገብረብርሃን ሓወይ ካብ ወፃኢ ዝሰደደለይ መድሃኒት። እውይ! እሞ ንስኺ ደኣ ተንቀሳቓሲት ፋርማቻ ኮይንኪ ዘለኺ። ፋርማቻ ደኣ። ከመይ ከድሕን ጓለይ? ኣደንጊጽኒ እንድዩ። መን እዩ ዘደንግጸካ? ወዲ ሰብ። ክገርመኩም፣ ኣብ ዓለም ሙሉእ ከም ወዲ ሰብ ገይሩ ንሕማማት ዝተቓልዐ ፍጡር ወላ ሓደ የለን። ሕማማት ክትብል ከለኻስ ከመይ ማለትካ እዩ? ኦይ፣ ኣስማቶም ሕማማት ክንዝርዝር ደኣ እሞ መሬት ክዓርበና እንድዩ። ክገርመኩም፣ ኣብዛ ኣፕሊኬሽን 174 ዝበጽሑ ኣስማት ናይ ሕማማት ኣለዉ። ናይ ምንታይ ኣፕሊኬሽን ትብል ኣለኻ? እዛ ኣፕሊኬሽን ኣብ 2016 ብኤርትራውያን ክኢላታት ዝተዳለወት ኤሪ ፋርማሲ ትብል ኣፕሊኬሽን እያ። ኣይዋ፣ እዚኣ ድኣ ኣላትኒ እንድያ፣ ሓቅኻ። ላኪን ኣስማቶምሲ ሰሚዕናዮም ዘይንፈልጥ ሕማማት ተመዝጊቦም ኣለዉ ብኡ። ኣስማቶም ከ መን መን እዮም ዝበሃሉ? በዓል ጸቕጢ ደም ሽኮር ገዲፍኪ፣ በዓል ዕንጫረ፣ ሕንቆ ልቢ፣ ጎድኢ። ጽቡቕ ኣለኻ። ከም በዓል ስሕወ ደም፣ ዕምብሾ፣ ረምደ እንተበልካኸ? እዋ፣ ከም በዓል ፎሮፎር፣ ፌራ፣ ጉበታዊ ዕውለት፣ መዓት እዮም። ኣንታ እንታይ ኢኹም ትብሉና ዘለኹም? እዞም ኩሎምስ ሕማማት እዮም? ኖ፣ ኖ፣ ሓምሓማት እምበር። ኣቲ የሉ፣ ሕማማት ምዃኖም ደኣ ቀዲምና ምሽ ነጊርናኪ። ኣንታ፣ እሞ ከምዚ ትብልዎ ዘለኹም እንተኾይኑ ደኣ፣ ሓቁ እንድዩ ዝበዝሐ ወዲ ኣዳም 100 ዓመት ከይርገጽ ክምብል ዝብል ዘሎ። መላኪን ወዲ ሰብ ሕማማት በዚሖም ኢሉ ኢዱ ኣጣሚሩ ይዕዘብ የለን። ያዕኒ ንምክልኻል ይኹን ንቐጻልነቱ ኣብ ዝተፈላለየ ምህዞን ምርምርን እዩ ዝርከብ። እንታይ ትብል ወደይ? እሞ ይመራመርን ይምህዝን እንተሎ ደኣ እንተኾይኑ ብብዝሒ መርድእ ጥቃዕ ኣሎ። ዋ፣ ሄሉ፣ ሞት እኮ ዘይተርፍ ግድነታዊ መስርሕ እዩ። ኣብ ግዜና ንሕና እውን እኮ ኸየቲ ኢና። ውይ፣ በጃኺ ከይተስምዕኒ። ኣነ 100 ከይመልኣኹ ክመውት ማለት ዘበት። እሞ 100 ክትመልእ እንተ ደኣ ትደልዪ ኮንኪ፣ እዚ ምስ ሓሙሽተ ፈትፊትካ፣ ስቤዛ ጌርካ፣ ርግኦ ጌርካ ምእካብ ኣቋርጺ። እወ፣ መግብኺ ኣብ ብዝሒ ዝተመጠነ፣ ኣብ ዓይነት ዝተመጣጠነ፣ ብመኣዛ ዝሃፍተመ ክኸውን እዩ ዝግባእ። ኣይዋ፣ ክልተ እግሪ፣ ያዕኒ፣ ተረይዕካ ኮፍ ንምባል ዘይኮነ፣ ንምንቅስቓስ እዩ ተፈጢሩ። ስለዚ ተረይዕኪ ኮፍ ኣይትበሊ፣ ተንቀሳቐሲ፣ ፍንሕንሕ በሊ፣ ኣያ ሄሉ። ምሽ፣ ክልተ ኢድከ ንምንታይ እዩ ተፈጢሩ? ፉል ክትኩዕተሉ? ሄሉ፣ እዚኣስ ዕርቃን ዝወለዶ ግብረ መልሲ ትበሃል። እሞ ካብዚ ሒዝክዮ ዘለኽሲ፣ ፈውሲ ቃንዛ ናይ ርእሲ ኣለኪ ዶ? እዋይ፣ ኣለኒ እወ። ናይ ሕማም ርእሲ ጥራሕ ደይኮነስ፣ ወረ ናይ ቅርጸት ከብዲ ከይተረፈ እውን ኣለዎ። ዕድመ ንገረብርሃን ሓወይ። መቸም ገረብርሃን ሓውኻ ኣመና እዩ ዝከናኸነኪ፣ ምሽ? ደኣኸ፣ ኣቲ ሚኩ ጓለይ፣ ኣይ ኣነ እንዲ ሓንቲ ሓብቲ ተሪፈዮ ዘለኹ። ደሓር ከኣ ሓብቲ ተረካቢት መዓስ ኮይና? እሳስ ሓቅኺ፣ ካብ ሰበይትኻ እኮ ሓብትኻ ጓል እነኻ እኮ እያ ትሓመልካ። እዚኣስ ሓዳስ ስማዕ። ሰበይትኻ ፍንጫሕ መሰንገልካ ዶ ኣይኮነትን? ኣፍንጫኻ ትህረሞስ ዓይኒ ትነብዖ ዶ ኣይኮነን? ኩሉ ንብዓት እሞ እመን ዶ ኮይኑ? ዓይኒ ከዳዕ ነባዕ ከኣ እባ በሃል። ኣነ ምስ ደሃብ እሰማማዕ እየ። ኣዴኻ ትብሎ ኣይግበረልካ፣ ሰበይትኻ ትብሎ እንከ ይግበረልካ። እንታይ ማለትካ እዩ? እስከ ኣብርህ ኣብሎ። ከብርሃልኪ ዶ? በል ሓዝ። ንኣብነት ሓደ መዓልቲ ኣነ ብጉዳየይ ካብ ገዛ ወፅየ ተዝሓድር ኣስመረት ምተኾርፈፈትለይ ነይራ። ምሕረት ሓብተይ ግና፣ ወይ ዝሓወይ ስን ጃበይ ሓዲሩ እንታይ ኮን ኮይኑ ተሓሚሙ ዶ ተጸሊእዎ ዶ እንታይ ኮይኑ ምበለት ነይራ። ዋይ ዘይከውን። ኣስመረት ደኣ ተኾይና እያ ክትኩርፈፍ። ዋይ ኣቲ ጓለይ ክንዲ ሰብ ዝኣኸልኪ እንዲኺ። ሰበይትስ እንታይ ከም ደኾርፍፋስ ኣይትፈልጥን። እንድዒ፣ ኣነ ኣይተረድኣኒ እንታይ ማለት እዩ? ኣቲ ደሓን ግደፍየን፣ ግድን ኣይኮነን እኮ እዛ ዘረባ ርኢኺ ኣለኺ፣ መዓንጣ ኣውፂእኺ ክትዘቋቑቕያ። ኣይተረድኣን እንተኾይኑ ኣብ መስርሕ እቲ ሓዳር ባዕሉ ክርዳእ እዩ። ግን ግዳይ ክሓተኪ፣ መድሃኒት ቃንዛ ርእሲ ኣለኪ ዶ? ኣንታ ዓንተቦ ነጊረካ እንድየ፣ ኩሉ ዓይነት መድሃኒት እዩ እዚ። እሞ ዘይትብኒ ደኣ? ክኸብረካ እዩ። ኣቲ ማማ ደሃበይ፣ መድሃኒት ቃንዛ ርእስስ ንሓወቦይ ክሸጥሉ? እንታይ ክትረኽቢ ጓለይ? እሂ፣ እቲ ሓወይ ከ ብጥራይ ዶ ረኺብዎ እዩ? ዶላራት ጫሕ ኣቢሉ ከፊሉ እንድዩ ግዳ ዓዲግዎሲ፣ ኣነ ኸኣ ኣብዚ ኮይነ ብጥራዩ ንጓኖት ክዕድለሉ፣ ጽምኢ ድዩ ክትጸሓፈሉ? ኣነ ጓና ድየ? ኣየናይ መዓልቲ ደኣ እሞ ናይ ዘመድ ሰሪሕካ ትፈልጥ? ደሓር ከኣ ክትፈልጥ ሰብ መዓልቲ ከም ዘለዎ ካብዚኣ ትዓቢ ትምህርቲ የለን። ትምህርቲ ተበሉኸ ናይ ሊቃውንቲ እምበር፣ እ? ኣየ ደሃብ ሕውስዋሶ። ኣታ ስምዑኒ እንዶ። መድሃኒት ፈለማስ መን ምሂዝዎ ኾን? መን እሞ ክንብለኪ ኢና? ዓምና ዓንጣ እንዶ ክንብለኪ? ተላገጽ። ዓምና ደኣ እሞ ላች ሳእኑ ኸኣ ስርጋን ዝኾኖሲ መድሃኒት ኣቃሚሙ ኸኣ ክሰርሕ። ዋ፣ እቲ ማማ ይኽ ኣሎ። ሳእኒ ላች ምእሳር ደኣ ተኾይኑ እዩ ጋን ዝኾኖ። ዋ፣ ጥራይ ኢልኪ? ዋ። ስለ ዝጸላእክዮ ጥራይስ ንሓደ ከመይ ዝበለ ዘናጥ ሰብኣይስ ዘይናቱ ክትብዮ? ከምኣ እያ። ምስ ሄለን ፍቕሪ ተኾይና ጻዕዳ ከም ሻሽ፣ ጽልኢ ተኾይና ኸኣ ጸላም ከም ኮኾብ። ዎው! እሞ ካብ እንዳዃ ከይኸውለና ኢልና ዶ ክንጽሊ? ንዓኻ ሸካ። ስምዑ እንዶ ክሓተኩም። መድሃኒት ንምንታይ እዩ ዝስራሕ? ንምንታይ ዶ? ጠብዓን መድሃኒት ንሕማም ንምክልኻል፣ ንምፍዋስ፣ ያዕኒ ንምንጻር፣ ከምኡ ድማ ምልክታት ናይ ሕማማት ንምቅላል ተባሂሉ እዩ ዝስራሕ። እሱ ደኣ ተረዲኤካ። ግና ብቐንዱስ እንታይ እዩ? ብቐንዱ ደኣ ከሚካላዊ ጥረ ነገር እንድዩ፣ ብዝተፈላለየ መልክዕ ድማ ይስራሕ። እዚ ክንብል ከለና ድማ ብመልክዕ ከኒና ወይ ሽሮቦ፣ ብመርፍእ፣ ብክሬም፣ ብሳፖስቶ ክውሰድ ይኽእል። እዚ ክንብል ከለና ግን መድሃኒት ፈውሲ ዝኸውን ብግቡእ ምስ ዝውሰድ እዩ። ከመይ ማለት እዩ? ከመይ ማለተይ ዶ? ትሕቲ ግቡእ ዓቐን ተተወሲዱ ፈጺሙ ይሰርሕን እዩ። ልዕሊ ግቡእ ዓቐን ተተወሲዱ ኸኣ መርዚ እዩ። ስለዚስ ብግቡእ ኣጠቓቕማን ዓቐንን እንተ ደኣ ተወሲዱስ ውጽኢታዊ እዩ ማለት እኳ እዩ። ሓቀይ ዶ ዶክተራት ኣብ ስቱድዮ? ገብረኣብካ። ወይኔ። ኣንቲ ማማ ደሃብ ኣይሓሸክ እንድዩ? ወይኔ፣ እዋይ፣ ኣቲ ሚካል ጓለይ፣ ኣነ ጥርሽ ኣይጠዓኹን፣ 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 ኣይሓሸኒ። እሂ፣ ምሽ መድሃኒት በሊዕኪ? ኣበይ እየ ዝበልዕ? ዋ፣ ኣንቲ ወደ ንሓወቦይ ሓወይ ገረብርሃን ዝሰደደለይ መድሃኒት በሊዐ በልክዮ። ሚካ፣ ኣስተውዕልሉ እቲ ዘረባ። ኣነ ውሒጠ እምበር በሊዐ ይብሎ። በሊዐ ትብሎ ነገር ከኣኒ ንድሕየኽ እምበር ንዝወሓጥ በሊዐ ትብሎን ኢኻ። ደሓን፣ ደሓን፣ በዚ ኮይኑ በትሲ መድሃኒት ከም ዘውሰድኪ እዩ ዘስምዕ እቲ መልእኽቱ። እወ፣ ሕጂ ዕርኽዮ እቲ ዘረባ። ምውሳድሲ ወሲዶሞ እንድዕሉ ኣይጠቐመኒ። እየ እንተኾይነ ኢሉ። ኣይጠቐመኒ። እንታይ ፈሊጠ ኢልክኒ ኢኺ? ንስኻ ከም ሰብ ክኸልብ ደልዩ ግዲ ኮይኑ። ካበይ ናይ መድሃኒት ዲኺ ወሲድኪ ማማ ደሃበይ እስከ ርእይኒ? እዋይ፣ ኣትለ እስከ። ካበይ ናይ ኢኺ? እዚኣ እንህልክ ክንዲ ግዛዕ ድኸውን። እዋይ! ኣንቲ ማማ ደሃበይ፣ እዚ ደኣ ኤክስፓየር እንድዩ ኮይኑ። እ? እንታይ ክትትብልኒ ዘለኺ? ጊስ ባይረ? መን ባይረ እዩ ዝኸ-? ጊስ ባይረ ዘይኮነስ ኤክስፓየር ኮይኑ እብለኪ ኣለኹ። ትርጉሙ ከኣ እዚ መድሃኒት መዓልቱ ሓሊፍዎ ማለት እዩ። እንታይ ማለት ኢኸ መዓልቲ ሓሊፍዎ ማለት? መዓልቱ ዝሓለፈ መድሃኒት ደኣ ናይ ምፍዋስ ዓቕሙስ ይጎድል። ኣየ፣ እንታይ መጺእዎ እዩ ዝጎድል? ካብ ዝመጽእ እስካዕ ሕጂ ትርእይዮ እንዲኺ ዘለኺ፣ ኣይደቐቐ፣ ኣይሓቐቐ፣ ከክንዲ ግዛዕ ክኸውን። ኣብ መጠን ናይቲ መድሃኒት ኣይኮንኩን እኮ ዝዛረብ ዘለኹ፣ ኣብ ምስራሕ እየ። ማለተይሲ፣ ብሓጺሩ እዚ መድሃኒት ከም ቀደሙ ክሰርሓልኪ ይክእልን እዩ። ርክ ደሃብ ኣዲኣ ደይሰምዕ ዘይብሉ፣ እንታይ ኮይነ ኢሉ? ማማ ደሃበይ፣ መዓልቱ ዝሓለፈ መድሃኒት ናብ መርዛም ባእታ እዩ ዝቕየር። እ? ሕጂ ተመሪጸ ኣለኹ ማለት ድዩ? እወይ፣ እወይ፣ ምካል ጓል፣ ነታ ሚዛን ጓል ሓወይ፣ ደውልላ። እሂ፣ ደኣ ንሕክምና ዲኺ ክትወስደኪ ደሊኺ? ኣቲ ምውሳድ ደኣ ንሕክምና ደኣ ዋላ ንስኺ እንዶ ምወሰድክኒ፣ ንዓኣ ግና ብፍሉይ ምደለኽዋ። ኣንቲ ማማ ደሃብ፣ እንታይ ኩሉ ነገር ምስጢር ትገብርዮ? ኣነስ ጓልኪ እንዴ? ጓለይ ደኣ ጓለይ፣ ወቲ ሚካል ጓለይ፣ ጓለይ፣ ወግዳን ናይ ቤተሰብ ነገር ኮይኑኒ። እሞ ክድውለላ ተኾይነ በሊ ምኽንያት ንገርኒ። ኣቲ ጓለይ፣ ካብ ጎጻ ጎጽክኒ ደኣ ክድሕድሕ እምበር እንታይ ደኣ ክገብር? ዋእ፣ ተመሪዝኪ እንዲኺ ትብልኒ ደለኺ። ሕጂ እንድሕር ተመሪዘ ደኣ እሞኒ ጽቡቕ ኣለኹ፣ ፈኣሎሲ ክላበዋ ደልየ። እ? ብዛዕባ እንታይ ክትላበውያ? ዋእ፣ እቲ ብዛዕባ ወርቀይ፣ ጨርቀይ፣ እቲ ገንዘበይሲ፣ ካብ ጓና ዝበልዖሲ፣ ምብላዕ መብልዕሲ፣ ስጋ ኣርግምቲ እንድያ፣ ንሳ ክትወርሶ ኢለ እየ። ዋይ፣ ኣቲ ማማ ርሃብ እሞ ንዓይ ኸ ደኣ እንዳ ከተውርስኒ። ንዓኺ ደኣ እቲ ሚኩ ጓለይ ምርቓ፣ ምርቓ ውርሰኪ። እንታይ ክትብል እንቲ? ደሃብ ሓሚማ? በሊ ደሓን ዝብርትዓ ተመሲሉ ነታ ጓል ሓዋ ደውልላ እሞ ሕክምና ውሰዳ። በቃ ሕራ፣ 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 ሕራ። ኡፍ! ዋይ ፈጣሪ ክፈትወኒ። መን እያ እንታ እዚኣ? እንታ ታዲያ መዓልቲ ዝሓለፎ መድሃኒት ወሲዳሲ ሕጂ ሓሚማ እታ ጓል ሓወይ ሕክምና ዶ ክወስዳ ትብለኒ ኣላ። ሓብተይ፣ እታ መዓልቲ ዝሓለፈ ኤክስፓየር ዝኾነ መድሃኒት ከውትሰድ ድዩ? ወረ ንዓይ እውን እዝግሄር ኣውፂእኒ እምበር ሃብኒ ናይ ቃንዛ ኢለያሲ ከሊኣትኒ። ሕጂ ቆሪኻ ኣለኻ ምሳይ ሕክምና ምኸድኩ ነይረ። ዋይ ፈጣሪ ክፈትወኒ። ሃ? እንተ ንስኻ ከመይ ኮንካ? ደሓን ዶ ኮንካ? እንታይ ገደሰካ? እንታይ ንምዃኑ ንስኻ ሰብ ዲኻ? ሰብ ዲኻ? ወ? ሃ? ኣነ ደኣ ብል። እንታይ ከይሲ የብለይ እንዴ ጠራጢርከኒ እምበር። እንታይ ከህልወካ ደኣ? ሞተ ሰረረ ክበሃል ቀንየሲ፣ ዋ፣ ቅልቅል ኣይትብልን ወይ ኣይትሓተለይን? ኣታ ሓቅኻ፣ ግን ኣነ ኣራኽቦ ስኢነ እምበር ኣብ ጸሎት ባዕለይ እዝክረካ ነይረ። ላ፣ ኣይመስል። ኣባይ ካብለካ ኣለኹ ስጋኻ። ዋህበ፣ እዛ ጸሎተይ ይብለካ ኣለኹ፣ ኩለን ዘኪረካ። እንታይ እንዳበልካ ደኣ ዘኪርካኒ? እንታይ እናበልኩ ዶ? ኦ ፈጣሪ፣ ንመስፍንስ ዝተዘለቃሕክዎ ዕዳ ከይመለሰለይ ኣይትውሰዶ እብል ቀንየ። ንስኻ እኮ ጥቡዕ ዕዳ ኢኻ፣ ኣይትገድፍን ኢኻ፣ ትውዕሎ። ዋ፣ ውዕሎ እወ። ዋ፣ ስማሲ፣ ሓመድ መቃብርካ እባ ከይከብደካ። ሓመድ መቃብረይ ኣባይ በጺሑ እንታይ ኮይኑ እዩ ዝኸብድ? እንታይ ኮይኑ ዶ? ስማዕ እስኪ፣ ንስኻ ሰብን እዝግን ዝፈልጦ ሓጢኣትን መርገምን እኮ እዩ ዘለካ። እሞ ንዕዳ ተወሲካሉ ባዕለ ኣነ ነደቅሰካ ዶ? ሕራይ ኣይግበሮ እምበር፣ ብኣቢ ልዕዝር ኢለ እንተዝኸውንስ እንታይ ምገበርካ ደኣ? ወለከ፣ ኣፈሪመካ እንድየ። ንሰበይትኻ ብኣ ከለኹ ይኸሳ። ውይ! ቱፍ፣ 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 ቱፍ። ዋይ፣ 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 ኣታ ክፉእ ኣዛሪብካኒ። ኦ ኣምላኽ ኣቦይ፣ ኣታ ንስኻ ኣይትፈትነኒ እስኪ። ንስኻ ደኣ ሽኳይ ገንዘብ ንዓኻ ደኣ ኣታ መስፍን ሓወይ ንዓኻ ደኣ ኣዳ ኩሊተይ እኳ ምሃብኩኻ። ሕጂ እቲ ልክዕ ሓንጣል መጺኻ። ዋ፣ ከመይ ደኣ? ሕራይ። ንስኻኸ ኣነ ተዝሓምም እሞ ሓንቲ ኩሊትካሲ፣ ሃቦ ተትበሃል እንታይ ምገበርካ? ክንደይ ይኸፍል ምበልክዎ። ልክዕ፣ ልክዕ መስፍን መጺኻ። ዋይ ልክዕ። ዋ፣ ኣደይ ደሃብ፣ ፈውሰይ ፈውሲ ዓሻ ኢልካ ደኣ እሞ ዘይጽቡቕ? ኣንታ ደተሮ ወደይ፣ ፈውሰይ ፈውሲ ዓሻ ዶ ገይረየ? ካብ ወጻኢ ድመጸ መድሃኒት እኳ እዩ። ኩሉ ካብ ወጻኢ ሃገር ዝመጸ ቅኑዕ መድሃኒታት ጌርክን ዲኽን ትሓስብኦ? ኣነ ስብል፣ ዋ፣ ጸዓዱ ደኣ ሕስዉ ድዮም? ደይሕስዉ? ማማ ደሃብ፣ ብደረጃ ዓለም ኣብ ዝተኻየደ መጽናዕቲ፣ ኣብ ዕዳጋ ካብ ዝርከቡ መድሃኒታት ሓደ ካብ ሓሙሽተ ቱምዩን፣ ፌክ፣ ወይ ድማ ትሕቲ ብቕዓት እዩ። እንታይ ትብል? ፌክ? እሞ ድማ መድሃኒት? ይገርመኪ እዩ። ንሕና ክንተኣማመነሎም ንኽእል ኣብ ውሽጢ ሃገር ዝፈረዩ መድሃኒታት ጥራይ እዮም። ከመይ ኣብ ውሽጢ ሃገር ዝፈረዩ? ኣብ ውሽጢ ሃገር ዝፈረዩስ ኪኖ ናይ ካልኦት ተኣማንነት ኣለዎ ማለት ድዩ? ከመይ ዶ? ጽዑቕ ናይ ብቕዓት መርመራ ሓሊፎም ናብ ህዝቢ ስለ ዝዝርግሑ። ኣሃ፣ ስለዚ ካብ ወጻኢ ሃገር ዝመጹ መድሃኒታትሲ ኣሰካፊ እዩ ኣብ ዝብል መደምደምታ ክንበጽሕ ንኽእል ኢና ማለት እዩ። መን ኢሉ? ግና ካብ ወጻኢ ሃገር ዝመጸካ መድሃኒት ብኣፍልጦ በዓል ሞያ ምጥቃም እዩ ተመራጺ። ኣንታ ደተሮ ወደይ፣ እዚ ፈኽ ዝበልካዮስ እንታይ ዝኾነ እዩ? ፈኽ ዘይኮነ ፌክ እዩ። ፌክ ማለት ድማ ናይ ብሕሶት፣ ልክዕ ዘይኮነ ማለት እዩ። ስለዚ ፌክ መድሃኒት ክንብል ከለና ናይ ብሕሶት መድሃኒት ንብል ኣለና ማለት እዩ። ዋእ፣ ገረብርሃን ሓወይ እንድዩ ግዲ ሰዲዱለይ። እቲ ሓወይ ከኣኒ ናይ ብሓቂ እምበር ናይ ብሕሶት ኣይሰደለይን እዩ። ክኸውን ክኸውን ግን እዚ ኤክሳይባይራይ ድበሃል ክኸውን ኣለዎ እየ ዝብል ኣነ። ኤክስፓይራይ? እንታይ ማለት እዩ ኤክስፓይራይ? ኤክስፓየር ማለት ኣይ ዶክተር። ኤክስፓይራይ። ሓቂ፣ ሓቂ። ሕጂ እቲ መበገሲ ሕማምካሲ እንታይ? ኣንታ ናይ ጸቕጢ ደም መድሃኒት ጀሚረ ነርካ። ወይለከ ከምዛ ናተይ ኢናላፕሪል። እወ፣ ሕጂ ንህልካ ግን እዚ መድሃኒት እዚ ንዓይ ናይ ምስትምቓረይ ኣዛናቢሉ ከይኣኽሎሲ፣ ደረቕ ሰዓል ከስዕለኒ ጀሚሩ። ለይቲ ለይቲ ኸዓ ኣፍንጫ ይዕበስ። እንታይ ትብል ኣንታ? ኢናላፕሪል ክድደምካ ዘጉዶስ መሊሹ ካልእ ሽግር ኣምጺእልካ? እንታይ ሕክምና ከድካ ዶ? ከይደ እወ። እቲ ሓኪም ግን ርኢኻ ጎናዊ ሳዕቤን እዩ ኢሉኒ። እንታይ ማለት እዩ ጎናዊ ሳዕቤን? ኣንታ ጎናዊ ሳዕቤን ደኣ እቲ ብሓኪም ዝተኣዘዘልካ ትወስዶ ዘለኻ መድሃኒት ኪኖ እቲ ፈዋስነቱ ካልእ ብጎኒ ሕማም ዘስዕብ ምስ ዝኸውን እዩ ኢሉኒ። እንታይ ትብል ወዲ? መድሃኒት ድማ ጎናዊ ሳዕቤን ተኽትል ኣለዎ ወይ? ወረ ኢለካ እቲ ሓኪም ጎናዊ ሳዕቤን ኣብ ክልተ ይምቀል። ትጽቢታዊ ጎናዊ ሳዕቤንን ዘይትጽቢታዊ ጎናዊ ሳዕቤን ተባሂሉ ኣብ ክልተ ይምቀል ኢሉ። እንታይ እቲ ትጽቢታውን ዘይትጽቢታውን ጎናዊ ሳዕቤን ዝበሃል ከ? እንታይ ዶ? ንኣብነት ትጽቢታዊ ጎናዊ ሳዕቤን ዝበሃሉ ቅልል ዝበሉ ብብዝሒ ዝረኣዩ እንጽበዮም እዮም። እሞ እንታ መስፍን ብኣብነት ኣሰኒኻ እንዶ ተዛረብ እስኪ። እንታይ እዮም እቶም ትጽቢታዊ ጎናዊ ሳዕቤን ዝበሃሉስ እንታይ ኮት እዮም? ከም ኣብነት ውጽኣት፣ ተምላስ፣ ዕግርግር ምባል፣ ከም ድርቀት ከብዲ፣ ቀጨውጨው፣ ሕማም ርእሲ፣ ከምዚኣቶም ዝኣመሰሉ። እቶም ዘይትጽቢታዊ ጎናዊ ሳዕቤን ዝበሃሉ ከ? ዘይትጽቢታዊ ጎናዊ ሳዕቤን ዝበሃሉ ከኣ ሳሕቲ ዘጋጥሙ ኮይኖም ግን ኣዝዮም ከበድቲ። ግን ምስቲ ሓሚምካ ዘለኻ ሕማም ከኣ ምትሕሓዝ ዘይብሎም፣ ግን ንጥዕና ኣስጋኣት ዝኾኑ እዮም። በዓል መን እዮም እዚኦም? ንኣብነት እዚኦም ከም ህውህውታ ናይ ልቢ፣ ሕበጥ ናይ ነብሲ፣ ሕውዝውዝ ናይ ዓይኒ፣ ሕጽረት ምስትንፋስን ከምዚ መድመይትን ካልእን ማለት እዩ። እዋይ፣ እዋይ፣ እዋይ። ኣንታ ሓቆም እባ እዮም፣ እዛ ዓለም መመላእታ የብላን ክብሉ። እዋይ፣ ክሕውየካ ዝወሰድካዮ መድሃኒትስ መሊሱ የሕምመካ። የሕምመካ። ኣንታ ከምዚ ኣነ ምስ ኣለቃሕኳ፣ ምምላስ ክትኣብየኒ ከለኻ ማለት እኮ እዩ። ኣንታ ዶክተር ወደይ፣ ኣነሲ እዚ ኣሕሚሙኒ ዘሎ መድሃኒትሲ መስጣ እዩ ወሪዱኒ እየ ዝብል ዘለኹ። መስጣ? ናይ ምንታይ መስጣ ኣደይ ደሃብ? ናይ ምንታይ ዶ? እዚ ሓንጣልሲ ሓንቲ ከኒና ሃብኒ ኢሉ ብዛ ብርከይ ድፍእ ኢሉ ልምድ ኣቢሉ ምስ ኣብየዮ። ኣንቲ ማማ ደሃበይ እንቋዕ እምበር ኣብኽዮ። ሓደ ሓደ እዋን ኮኑ ሰባት ዝበደልናዮም ኮይኑ ዝስምዓና እምበር ከይተረድኣና ንጠቕሞም ኢና ዘለና። ኣቲ ሓቂ ኸውን ጠቒመዮ እባ እየ እምበር እንተዝህቦ ነይረሲ ሕሩመይለይ እቲ ሰውነቱ ኸኣ ተኣፋፋይ ድዩ ናይ ሓንጣል ቀደም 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 ብሻዕሻዕሻዕሻዕ ይበሃል። ኣደይ ደሃብ፣ ኣብዚኣ ምኽሪ ኣለዋ ንኽህበክ። ቀዳምነት ሓደ መድሃኒት ሓኪም ከይረኣዮ ወይ ድማ ዘይጸሓፈልካ ምውሳድ ጌጋ እዩ። ኤና ኢልናዮ ዲኻ? ኤና ኢልናዮ በዓል ኣነ። ዘይርትዓዊ ተጠቃምነት መድሃኒታት ጸረ ታህዋስያን ንተጻዋርነት ኣቃሊዑ ንፈዋስነት ናይቲ መድሃኒት ኣብ ምጉዳል ወይ ድማ ኣብ ምጥፋእ ልዑል ተራ እዩ ዝጻወት። ዋይ፣ ኣንታ ወደይ እንታይ ኢኻ ትብለኒ ዘለኻ? ክሓተካ እንዶ ዶክተር፣ ገለ ገለ መድሃኒታት ከም በዓል ናይ ቃንዛ መድሃኒት፣ ንተሓከምቲ ሓገዝቲ ዝኾኑ ቫይታሚናት፣ ORS ዝኣመሰሉ መድሃኒታትሲ ባዕልኻ ክትወስዶም ይከኣል ዶ? እዞም ዝጠቐስኪዮም ብምኽሪ በዓል ሞያ መድሃኒት ክወሃቡ ይኽእሉ እዮም። ገለ ገለ መድሃኒታት ግን ሓካይም እቲ ዝግባእ መርመራ ድሕሪ ምግባሮም ጥራይ ብወረቐት ዝእዘዙ ከም ዘለዉ ምፍላጥ ኣገዳሲ እዩ። ንኣብነት? ንኣብነት፣ መድሃኒታት ናይ ዓይንን ናይ እዝንን ብኢድ ዋኒንካ ምጥቃም ጎድናዊ ሳዕቤን ከኸትል ይኽእል እዩ። ካልእ፣ ልዑል ተጠቃምነት መድሃኒታት ጸረ ቃንዛ ጸገማት ኩሊትን ጸላም ከብድን ከስዕበልና ይኽእል እዩ። ኣሃ፣ ሕጂ ተረዲኤካ። ካልእ ድማ፣ ንዓኻ ተባሂሉ ዝተኣዘዘ መድሃኒት ምስ መቕርብካ ምጥቃም ጌጋ እዩ። ዶክተር፣ ዝተፈላለዩ ሕማማት ተመሳሳሊ ምልክታት ክህልዎም ይኽእል ዶ? እወ፣ ዝተፈላለዩ ሕማማት ተመሳሳሊ ምልክታት ክህልዎም ይኽእል እዩ። ንኹነታት ተሓካማይ ኣብ ግምት ከየእተኻ ዝግበር ዝኾነ ይኹን ነገር ግን ንዘይተደልየ ጎድናዊ ሳዕቤን ከቃልዓካ ይኽእል እዩ። እሞ ዶክተር፣ ንእግረ መንገድኻ፣ ማማ ደሃበይ መድሃኒታት ኣብ ትሽቱሻ ሒዛ እንድያ ትዘውር፣ በጃኻ ኢልካ ግደፈላ። እዋ፣ ኣደይ ደሃብ፣ ነዚ ሳብ ትሽቱሽክን ሒዝክንኦ ትጓዓዛ? ኣይ፣ ኣበይ ደኣ እሞ ክገብሮ? መድሃኒት እኮ ኩሉ ግዜ ኣብ ንቑጽን ዝሕል ዝበለን ቦታ ክቕመጥ እዩ ዝግብኦ። ካብ ቀጥታዊ ብርሃን ናይ ጸሓይ ክንከላኸለሎም ወይ ኣብ ፍሪጅ ከነቐምጦም ተተሓቢርና ኸኣ ዝተባሃልናዮ ንገብር። እምበር ኣብ ቱሽቱሽ? ዋዋዋዋ። እዋይ፣ ኣንታ ዶክተር ወደይ፣ ኣነሲ ኩሉ ነብሰይ ጌጋ እንድዩ፣ እቲ ጌጋ ኸኣ ካብ ኣመል እየ ገይረዮ ዲኻ? ኣደይ ደሃብ፣ ንሕና እኮ ሰባት ኢና። ሕልፊ ካልእ ፍጡር ከኣ ንበልሕ። ጌጋታትና ናይ ምእራም ተኽእሎ ኣለና። ስለዚ እዘን ዝበልክንኣ ጌጋ ተኣርማላ። ክእርመላ እየ ዝወደይ፣ ክእርመላ እየ። ካልእ፣ ዕለቶም ዝወደቑ መድሃኒታት ጥራይ ዘይኮኑ፣ ዘየድልዩና ወይ ዘይንጥቀመሎም መድሃኒታት እንተለዉ ድማ፣ ናብ ትካላት ጥዕና ወይ ፋርማሲ ኬድና ክነረክቦ እዩ ዝግባእ። ግን ክሓተካ እንዶ ዶክተር፣ ኤክስፓየር ዝኾኑ መድሃኒትሲ ን6 ወርሒ ጋራንቲ ኣለዎም ወይ ድማ ክሰርሑ ይኽእሉ እዮም ይበሃል። ከመይ እዚ? እዚ እሞ ጠቕላላ ጌጋ እዩ። ይትረፍ ዶ 6 ወርሒ፣ ሓንቲ መዓልቲ እውን መዓልቱ ዘሕለፈ መድሃኒት ምጥቃም ጌጋ እዩ። ኣደይ ደሃብ፣ እዚ መድሃኒት ክንሞ ኣብዚ ግደፎ። ዋይ ደሓን፣ እዚስ ናባይ ግደፎ። ጉድጓድ ኩዒተ ሓመድ ኣዳም ከልብሶ እየ። ደሓን፣ ደሓን፣ ኣባን። ኣብ ሓመድ ምቕባር፣ ምቅጻል፣ ኣብ ዓይኒ ምድሪ ምእታው፣ ኣብ ዘቤታዊ ጓሓፍ ምውጋድ፣ እዚ ኩሉ ዘይርትዓዊ ኣወጋግዳ መድሃኒት እዩ። እቲ ልክዕ ኣወጋግዳ መድሃኒት ንትካላት ጥዕና ወይ ከኣ ንፋርማሲ እዩ ዝምልከት። ደሓን ዓይኒ ወደይ፣ እሞ ዋላ ገሊኡ እንዶ ክወስድን ገሊኡ እንዶ ደሓን፣ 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 ጽቡቕ ግደፎ፣ ባዕለይ ክወስድ። ኣቱም ምድላይና እሞ ይትረፈኩም፣ ደዊልኩም ከማን ደሃይና ኣይትገብሩ። ወይለከ ናጤባ፣ እንታይ ዝተረኽበ ሓድሽ ነገር ኣሎ ድዩ? እንተኾይኑ ዘየለ። ኣደይ ደሃብ ኤክስፓየር ዝኾነት መድሃኒት ወሲዳ ከመይ ዳ ኮይና ጸኒሓ መሲልኩም? ምሽ ከይተደንግጸካ? እንታይ ትብሊ? ካብቲ ፍስሻ ሒዛቶ ትዘውር ሓወይ ዝሰደደለይ ትብሎ ድዩ? ካብ ተንቀሳቓሲ ፋርማሲ። ኣንቲ ካብ ዝሰደላ ክንደይ ድዩ ኮይኑ? ኣይዋ፣ ይማ ደሃብ ብኽቱር ዳህሪ ያ ጀማዓት ልኬር፣ ኣብ ዘይ መዓልቱ መዓልቱ ሕሊፉ ኮንቱ መድሃኒት እያ። ወይ፣ እንታይ ደኣ ደሊኻ እሞ? እንታይ ደኣ ቤላ? ሕጂ ደኣ ተሓኪሙ ሓኪሙ ምኽሪ ኣስንቕ ኣቢሉ ናብ ኦፊስ ከይዳ ኣላ። ኣቲ እቲ መድሃኒት ዘይምጥላ ዝነበረ። ኣብዚ ግደፍዮ ተበላሲ። ኖ፣ ኖ። ሓመድ ኩዕት ኣቢለ ሓመድ ኣዳም እየ ዘልብሶ ኢላ። እዋይ፣ እዋይ። ኣዛ ሰበይቲ እኮ መጋብራ ዘብለ ክፍእ ጉድ እዩ። እዛ ሕማም ብርትዕ ምስ በለታስ ሚካል ጓለይ፣ በጃኺ ነዛ ጓል ሓወይ ጸውዕለይ ኣይትብለንን? ኣቦኺ ዝወደቐ መድሃኒት ሰዲዱ ኣሕሚምኒ ክትብላ ጥራይ ከይትኸውን። ዘይኮነ፣ መዓልቱ ዝሓለፎ መድሃኒት ናብ መርዚ ዝቕየር ምስ በልኳስ፣ እሞ ተመሪዘ እየ። ሕማቕ ኣሎ፣ ጽቡቕ ኣሎ፣ በጃኺ ኢለኪ ነዛ ጓል ሓወይ ተቐላጢፍኪ ጸውዕለይ ኢላትኒ። እሂ፣ ንምንታይ ተልያታ? ዋ፣ ገንዘባን ወርቃን ከተውርሳ። እሞ ንዓኺ ከውርሰኪ ክትብለኪ እያ ተጸቢኺ። ኣቲ ሄሉ መዓረይ ዘይብልኪ ደሞ ኮይነ። ኣቲ ማማ ደሃበይ፣ ኣነስ ጓልኪ እንድየ፣ ንዓይ ከ ዘይተውርስኒ ተበልኳስ፣ ሚካል ጓለይ፣ ንዓኺ ደኣ ምርቕ ከብለኪ እየ። እማሃይ መርቕኒ ደልኪያ። ኣትሕስብኒ እምበር፣ ሰብሲ ኣፉን ግብሩን በበይኑ ምዃኑ ተኣሚነ። ሓቂ ሓይሽ ክትገብረለይ ኢለ ኣይኮንኩን። ኣምላኽ ይመስገን ዝሰኣንኮ የብለይን። ግንሲ ሚካል ጓለይ፣ ብጀካኺ ወራሲት የብለይን ኢላ ተሓባብለኒ ከም ዘይነበረትሲ፣ ኣብኣ ከላ ግልብጥ እኳ ኢላትኒ። ያ ሚካል፣ ኣይትሓዝላ። ነገር ስጋ ከቢድ እዩ። ወዲ ሰብ ከኣ ካብ ካልእ ፍጡር ዝፍለየሉ እንታይ መሲልኪ ኣሎ? ሌጋሲ ናቱ፣ ያኒ፣ ናብ ወለድኡ ስለ ዘሰጋግር እዩ። እወ፣ እምበር ሰብ ደኣ ዘይሓንቲ ብያቲ እያ ትኣኽሎ። ብዛዕባ ጽባሕ ዝሕስቦ ምስጢር ግን እዛ ዑስማን ዝበላ እያ። ከምኡ እንድዩ። ሓመድ ተወደቐሲ ስጋ ሒዛ ትስእ እኮ ተባሂሉ እዩ። ኣቤት ምስላ፣ እዛ ምስላ ኸኣ ግምጥል ኣቢልካያ ትስማዕ። ኣታ ኸመይ ውዒሉ? እቲ ደሃብ ሕሽክላ? እዋይ፣ ኣይሓልፎ። ኣታ፣ ኣይሓልፎ ክብሉኻ ብሓቆም እየ። ጋሻብካ ደኣ ከም ዝሓመምኩ ፈሊጥካ። ዓለም ብዓለም ፈሊጡ። ደሃብ ሓሚማ ኢሉ ኩሉ ሰብ ፈሊጡ መዛረቢ መውጽኢ ኣፍ ገይርኪ። ከመይ ከ ኮንኪ? መስገን ደሓን እየ። መስጣ እኮ እዩ ወሪድዎ። ንስኻ ደኣ ከመይ ኢሉ? ማስክ፣ ፈውሲ ቃንዛ ናይ ርእሲ ሃብኒ ተበልኳሲ፣ እ? ልክዕ ከምታ ናትካ ባህሪ ደጊማትለይ። ክኸብረካ እዩ ኢላትኒ። ሓቃ፣ ናይ ጥራይ ዝበሃል ዘሎ እዩ። ሓቀይ ዶ ደሃብ? እስኻ ንታዕሪፋ ትሕልፍ ኢኻ። ኣነ ንደሃብ ዘይኮንክዎ የልቦን። ርኢኻ ኣለኻ፣ ዝኣመንካዮ ክጠልመካ ግን ንፈለማ እዋን ኣብ ደሃብ ኣለኹ። ይኸየይ፣ ካብ ሓንጣልስ እምበኣር ኣሎ እዩ። እንታይ ኢኻ ሓሚምካ? ኣታ ወደይ፣ መዓልቲ ዝሓለፈ መድሃኒት ወሲደስ ሓይመ። መዓልቲ ዝሓለፈ? እንታይ ድዩ እቲ መድሃኒት? እንታይ ዓይነት መድሃኒት? መሊኡ፣ መሊኡ። እንታይ እሞ ክብሎ እየ? ናይ ቅርጸት ዶ፣ ናይ መንፋሕቲ ዶ፣ ናይ ቃንዛ ዶ፣ እንታይ እሞ ክብሎ እየ? መሊኡ እዩ። ሕጂ እቲ መድሃኒት ኣበይ ኣሎ? እዋ፣ መዓልቲ ዝሓለፈ መድሃኒት ደኣ ወይ ናብ ፋርማቻ ወይ ድማ ንሕክምና ረክብዎ ምስ በለንስ ነቲ ሓኪም ገዲፈሉ መጽየ። ኣቲ ደሃብ፣ ኣቲ ባዕልና ምሸጥናልኪ ነይርና እንዲና። ውይ፣ መዓልቲ ዝሓለፈ መድሃኒት ንሰብ ክትሸጠሉ? ኣታ፣ ምዃን ንስኻ መዓስ ዓጠቅካ ኮይኑ ትሸጦ? ደሃብ፣ ጋኔን እንድዚ፣ ወረ ገና እዚ ቀቀል እዩ ካልእ ክብለኪ እዩ። ኣታ ስምዑ እንዶ፣ መዓልቱ ዝሓለፈ መድሃኒት እኮ ስጋብ 6 ወርሒ እኮ ውሕስነት ኣለዎ እዩ ዝብል። እዚ ከምዚ ከማኻ ደናቁር ዝብልዎ ዘረባ እዩ። እቲ ዝተማህረ ሓኪም ግና መድሃኒት ዋላ ሓንቲ መዓልቲ እንተሓሊፋ ክትውሰድ የብላን እዩ። ካልእ መዓልቲ ዝሓለፈ መድሃኒት ዶ ጸገም ኣለዎ? ይትረፍ እያ መድሃኒትሲ መዓልቱ ዝሓለፈ ሃለኽቲ ተታሒዝና ደይኮናን ምንችቤ ዝቆጥዑን። እወ፣ ወረ እቲ ዶክተረሲ መድሃኒት እንድሕር መዓልቲ ሓሊፉ ናብ መርዚ እያ ትቕየር። መርዚ ኸኣ መርዚ እዩ ትፈልጦ ኢኻ። ኣንቲ ደሃብ፣ መስፍን መርዚ ተዝሰትሲ እንታይ ይኾን? ነዚ ዋላ ሓንቲ ይገብሮን እዩ። እምበሺ እቶመይ ኣብ ከብዱ ደለዉ እልቢ ደይብሎም ሓሳኹ ንዓኣቶም ምቐተለሉ እሞ ንሱ ኸኣ ምተማሕረ። እወ፣ ኣትራግቢ። በዚ ዘረባ ተተባቢዐ ነዚ መርዚ ክጭልጦ እሞ ጋሕ ክብለልኪ ዲኺ ደሊኺ? ሓቂ ኣላ። ንስኻ መርዚ ተትሰቲ ርኢኻ ኣለኻ? ኩላህና ሰላም ወሰናይ ምረኸብና ነይርና።